ካብ ሓደጋ መኪና ካብ ዩኒሚክ ዝተባሃለ ሓደገኛ ማሽን أو ما تيسون بعلو دنجيسو مالك أنا ولي عيه زلوا وصايد نموت يتوهي بني أنا نموت نستياتا حشوة مالك كم حشوة رجفي مالك እግዚአብሔር ከ ሃይገር ይኸውን እዝን ምፍላጥ እስከ መጨረሻ ንከተተ ሰላም ኣብ ኩሉ ኹርናዓት ዓለማት እትርከቡ ኦርቶዶክሳውያን ኣሕዋትን ኣሓትን እዚ መደብ ምስክርነት ኩሉ ግዜ ኣብ ሰሙን ሓደ ግዜ ኣብ ባርኾት ሚድያ እትረኽብዎ ናይ ምስክር መደብ እዩ ላይክ ሼር ሳብስክራይብ እናገበርኩም መንፈሳዊ ሚድያታትና ከዓቢ ኣስተዋጽኦ ንኽትገብሩ ብስም ባርኾት ሚድያ ጻውዒትና ነቕርብ ፈለማ ሽምካን ክፍሊ ኣገልግሎትካን ኣላሊና ሽመይ መምህር ዮሐንስ ብርሃኔ ይበሃል ኣገልግሎተይ ኣብ ደብረ ገነት ቅድስት ኪዳነ ምሕረት ዓድዋ ኾን ከሎ ክፍሊ ኣገልግሎተይ ካኒ ናይ ትምህርቲ ክፍል ሓላፊ እየ እሺ መምህርና መምህር ዮሐንስ መን እዩ ኣነኳ ይፈልጠካየ ግን ተኸታተልትና መምህር ዮሐንስ መን እዩ ድሕሪ ባይታኻ በኣኻ ከመይ እዩ ዝግለጽ ካብ ውልድነትካ ጀሚሩ እስካብ ሕዚ ዝኒሆ መምህር ዮሐንስ መን እዩ ያው መምህር ዮሐንስ ማለት ከም ማንኛውም ሕብረተሰብ በህፃንነቱ ያው ናይ ህፃንነት ጊዜ ጭቃና አብቀዐ ሓደ ናይ ህፃንነት ስራሕትና ሰርሐ ዝዓበየ ኮይኑ ሕቢ ክብል ከሎ ኸዓኒ በተለይ ኩዕሶ ብጣዕሚ ዝፈቱ ቤተክርስትያን ህይወት ተከይኮነ ኩዕሶ ዝፈቱ ማለት እዩ ሙሉእ ህይወቱ ኣብ ኩዕሶ ዝሕልፍ ዝነበረ ኮይኑ ያው ናይ እግዚአብሔር ጻውዒት ናይ እግዚአብሔር ቸርነት ግን ናብ ናይ ቤተክርስትያን አገልግሎት ዝኣተወ አገልጋሊ እዩ ኢለ ክገልጽ ይኽእል ስለማን ዮሐንስ መጀመርያ ኩዕሶ ከም ትፈቱ ዝነበርካ ገሊጽካና ኣለኻ ድንገት ሪኻ ንቤተክርስትያን መጺኻ ማለት ብዙሕ ሰብ ዝተፈላለዩ መጽዋዕታይ ዝጽውዐሉ ማለት እዩ ንአገልግሎት ክመጽእ ከሎ ኣብኡ መጺኡ ሰብ ጸዊዕዎ ዝተርፈሉ ብዙሕ ዝተፈላለዩ ለና ንስኻ ኣመጻጽኻ ከመይ እዩ ንቤተክርስትያን ክትመጽእ ከለኻ ወይ ብሰብ ድዩ ወይ ብባዕልኻ ዲኻ ወይ ብቃል ብሓንቲ ቃል ዲኻ ተወቂዕኻ መጺኻ ዝተፈላለዩ ነገራት ለና بخمي أخاني بيت كريستيان زي ما تقال. إيش ياو أنا سنبت تمرت بيت نخمت مخنيات سخنني عركيو تجبر هاي مهل ياو مس عركي كلمة سخلنا ياو نبت بيت كريستيان أتينا ياو كنريو بزبلينا مزينا نيرنا كنريو مو خنملس نخنصنع حسبنا كنريو مو خنملس إلنا حسبنا نيرنا جن ያው እንዲያውም አፍቴ ስብከት የተጀመረ ነርውተና ሰንበት ትምህርት ቤት አገልግሎቱን አነህና አፍት ጊዜ እሱ ክልተ ሰባቱን ይከራኸሩ ነይሮም ባዓሎም ኩማጎቱ ከለው ያው ንኽትምለስ ዝገብረካ ይነሮም በር ንኽትጸንዕ ዝገብረካ ይኮነን ነይሩ ምክንያቱም መብዛሕትኡ ጊዜ አነህናት ቤተክርስቲያን ሰንበት ትምህርት ቤት ቤተክርስቲያን ዘሎ አገልግሎት ቤተክርስቲያን ዘሎ አገልጋሊ ፍጹም ጻድቅ ጌርና ስለንሪኦ ብዙሕ ነገር ኢና ንጽብኸው ስለዚህ ሁም የተጸበየ መጽእ ነራነ እዚ ነገር እዚ ምስተኸሰተ ግን ያው ንኽምለስ ሓሲበ ነረ በቃ ይመጽእ እንድሕደግን ዝብል ሓሳብ ሓሲበ ነረ ያው ልዕሊ ንሕና እንሓስቦ ነገር ግን ናይ መንፈስ ቅዱስ ሓሳብ እዩ ዝለዓለሞ ካፍታ ግዜ ሳ ጀሚረ ያው ናይ ሰንበት ትምህርት ቤት መምላት ጀሚረ ያው ናብ አገልግሎት በጽሕ ኣለኹ እሱን ብ1994 ዓመተ ምህረት ያነ ሰንበት ትምህርት ቤት ደብረ ገነት ቅድስት ኪዳነ ምሕረት ዓድዋ ጀመርኩ ማለት እዩ ብመሓዞም ወይ ብመሓዛኻ መጺኻ ናብቲ አገልግሎት ከምዛኣትኻ ኢኻ ትነግረና ዘለኻና ሕዚ ብቤተ ክርስቲያን ደረጃ መምህር ኮንካ ብቃል እግዚአብሔር ትምህር ዘለኻና ብዙሕ መምሃራን እውን ዘፍረኻ ብኮርሲ ብዙሕ ህፃውንቲ እውን እስከ ዓበይቲ ደረጃ ንባዕሉ እውን ምስክር ይኻኣቶምና ናይ መጀመርታ ፕሮግራም ምምራሕን ምስባኽን كم يجرك جميرك ويكاني مع عامة مرت بمن ممهر ويكات خورس وصل كله جزيات كخمينيرو ያው መሰረት ሆነና ዋናው ነገር ያው ከመጋጣሚ እግዚአብሔር ቅዱስ ፈቃዱ ሆይኖ ተቀረጻ ነከናውኖ ዘለናውን ኣብ ደብረ መድኃኒት ቀዲምናውን ኮርስ ወሰድናሉ ደብረ መድኃኒት እዩ ደብረ መድኃኒት ዓድዋ ማለት እዩ ስለዚህ ኣብዚ ግዜ እዚ ሰለሞን መክብብ ዝበሃል ነይሩ ኮርስ ዝበልና ንዓና ማለት ኮርስ መስሓበና ሓደ መዓልቲ ናይ ስብከት ወንጌል ማለት እዩ ናይ ስብከት ወንጌል አገልግሎት ከተገልግሉ ኢኹም ብዝ ተዘጋጅኹም መጹ ዝብል ሓሳብ መስሓበና ኣነ ዓብይ ሓሳብ ይኮይነን ማለት እዩ ዓብይ ጭንቀት ኮይነኒ ምክንያቱ ኣነ ከመሃር እምበር ወጽኤን ክሰብኽን ወጽኤ ፕሮግራም ክመርሕን ብስሩ ከም መጀመሪዩ ምንም ሓሳብ ይነበረን ማለት እዩ ድሓር ምንም
زي بالنجار يلا ناي قدن كتوصيهم سلطة هلا وصيه ناي مجمريا سبكتون بزعبا ناي قدوس داوود تاريخ بقى بتاريخ يجميران السبكت سبك الله بتاريخ يجميره ازي خزارب كله ግን ተቃለ እግዚአብሔር ያህልፍ ከለሁ ሰበክ ከለሁ ያው ሙሉ ሰውነቴ ይንቅጥቀጥ ነበር ማለት ሙሉ ሰውነቴ ምንቅጥቀጥ ራይክ ይኮነ ሰውነቴ በርሐጽ ይተሐጽዩ ነበር እስከ አኽ እንደዚህ ማለት ነው ስለዚህ ድሕርዝ ግን በቃ ብናቱ መኽሪ በቃ መንፈስ ቅዱስ ከም ዝፈቀደ እዩ ማለት ነው አይኮነን እዚ ጽቡቅ ስራሕ ንምስራሕ ናይ መንፈስ ቅዱስ ናይ ጽድቅ ስራሕ ንምስራሕ ሰባት ኃጢአት ክሰርሑ ካሊ ነገራት ክሰርሑ ከለውስ በቃ بدفرت እኳ ዝሰርሕዎ እዚ መንፈስ ቅዱስ ሓጊዝካ ትሰርሖ ስራሕ ስለ ዝኾነ ባዕልኻ ትገብሮ ስለ ዘይኮነ ያው ጽንዓት ይደልዩ በደንብ ጸኒዕኹም ከይፈራሕኩም ከይደንገጽኩም ክትወጽለኩም ኢሉ ብዙሕ ምክረታት ይብና ያው ንመጀመርያ ግዜ ኣብ ደብረ ገነት ቅድስት ኪዳነ ምሕረት ስብከት ጀሚረ ማለት እዩ ስብከት ምስ ጀመርኩ ያው ኣብ አዳራሽ ነይሩት ስብከት ኣብ አዳራሽ ውሽጢ ስብከት ወንጌል ናብኩን ከለኹ ሓንቲ ሓፍትና ማለት እዩ አገልጋሊት ያ ነራ ናይት ደብረሱ መጽያ በመስኮት ይሪ ኣለኹ ኣነ በመስኮት ኣብ ስብከት ኮይነ ኣውደ ምህረት ወፂ ኣብቲ ኣትሮንስ ኮይነ ይሪ ኣለኹ ሰባኺ መን እዩ ኢላ ሓቲታ ሰባኺ መምህር ዮሐንስ መጀመርያ ጅመረ ዘለኹ ስብከት ማለት እዩ ኣይ ሱዲኒ ኢላ ቀጥታ ክትምለስ ኣነ ይሪ ኣለኹ ማለት እዩ ምስራኽዋ ኣብቲ ግዜ እሱ በእውነቱ ናይ መንፈስ ቅዱስ ስራሕ ኣብዝን ምግላጽ ይደሊ ኣነ ማለት እዩ ወአሱዲኒ ኢላ ወዲያው ክትምለስ ከላ ምስራኽዋ ኣነ ኩሉ ነገር ግፍ አቢለ ንኸይድ ይሐስበኒ ግን መንፈስ ቅዱስ ይዘጽንዕካ ያው በመንፈስ ቅዱስ ኃይሊ ስብከተይ ወዲኤ ካው በቃ መንፈስ ቅዱስ እናጠንከረን ነበር ቤተ ክርስቲያን ክትከውን ከለኻ ብዙሕ ፈተናታት አሉ ብዙሕ መከራታት አሉ በቃ ድሕር ደጊምስ በቃ ከምለስ ይብለኝ ትብለሉ ነገር ፈተናታቱ ከገጥመካ ይኽእል ግን እንታይ ሁሉ ነገር ዘስግረና እግዚአብሔር መንፈስ ቅዱስ እግዚአብሔር ይመስገን ያው ካፍተ ዕለት እሱ ጀሚረ ቅድመ ሕዚ ታሪክ ጥራይ ነይሩ ስብከተይ አይዘ ግን ያው ብሊቃውንት ድጋፍውን ሊቃውንቱን ንሓገዙና ኣብ እግሪ ሊቃውንቱን ኮፍ መባል ጽቡቂ ሃናታቶም ትምህርቲ ተመክሮና ወሰድና ያው ካፍተ ታሪክ ጥራይ ከይኮነ መጣቀሻ ኃይለ ቃሉና ተጠቀምካ ምስባኽ ብዙሕ እኳ ተዘይኮነ ብዙሕ እኳ ከምቶም ሊቃውንትና ተዘይኮና ንእሽተይ ንፍትነለና ዝብል ሓሰበለ እትዋና ናይ ልማዓቲ መደብና ምስክርነት እዩ ያው ሓደ ሰባት መኪና ግጭ ለነይረ አጋጣሚ ግን ፈጢነ ስለዛ ሓለፍኩ ካብዚ መኪና ሓደጋ ድሕነ በጋጣሚ ከም ዝደሓነት ናይ እግዚአብሔር ድሕነት ወይ ከዓ ተናይ ቅዱሳን ተናይ ቅድስተ ቅዱሳን ድንግል ማርያም ሰማዕታት ሐዋርያት ተፈላለየ ምልጃ ረድኤት ድሕነት ገዲፉ በጋጣሚ የድሕነ ኢሉ ንኽዛረብ ኢኻ ትሰምዑና ኩላህና ድሕነት እግዚአብሔር ለና እግዚአብሔር ዘውዓለና ውዕለታ አሎ ተፈላለየ ተአምራት ብልቦናኦም እውን ተም ቅዱሳን ተፈላለየ ነገር ይገብሩና እሞ ምስክርነት ትሆ ነገር መደብናውን ምስክርነት ስለዝኾነ ምስክርነት ትሆ ነገር እንታይ ኣሎ ምስክርነት በመጀመርያ ቅድሚት ምስክርነት ማህበይ ሓደ ነገር ክገልጾ ክሕልፎ ዝደሊ መልእኽት ኣለኒ ማለት እዩ እቲ መልእኽት እንታይ እዩ ምናልባት ኣብ ህይወትና እግዚአብሔር ዘድሕኖ እግዚአብሔር ድሕነቱ ዘይፈጸመሉ ኣብ ህይወቱ ዘይተገበረሉ ካብ እግዚአብሔር ጸጋ ዘይበዝሐሉ በረከት ዘይበዝሐሉ ሰብ የለን ማለት እዩ ኩሉ ነገር አምላክና እግዚአብሔር ህይወትና እዩ ኩሉ ነገር ገይርልና እዩ ማለት እዩ ብባዕሉ ጥራይ ከይኮነ ኣብ ቅዱሳን እውን ሓደረ ብዙሕ ነገራት ገይርልና እዩ ያው ሓደ ሰብ ምናልባት ብዕድል እምሊጠ ሳላ ዕድለኛ ዝኾንኩ ሳላ ቴክኖሎጂ ተሓጊዘ ከም ዝበልኩ ሳላ ከም ዝኾንኩ እናበለ እግዚአብሔር ነዘይ መምስጋን ዝገብሮ ዘሎ መን እንተተባሂሉ ጸላሰናይ እዚ ናይ ጸላሰናይ ስራሕ ማለት እዩ ምክንያቱ እግዚአብሔር ነዘይ መምስጋን ማለት እዩ ኣብ መጽሐፍ ቅዱስ ጫማ ከይትገብሩ ተባሂሎም እዮም ሐዋርያት ጫማ ከይትገብሩ ዝተባሃሉሉ ምክንያት ንምንታይ ተባሂሉ ጫማ ስለዘይልዮም አይኮነን ምክንያቱ እሾኽ ከይወግኦም ከተርፍ ከሎ ጫማ ገይሮም እሾኽ ከይወግኦም ከተርፍ ከሎ ሳላ ጫማ ዝገበርኩ ኢሎም ብጫማኦም መምካሕ ከይኸውን ሞ ትምክሕቶም እግዚአብሔር ምዃኑ ክፈልጡ ማለት እዩ ስለዚ ኩሉ በትሪ ከይትሕዙ ተባሂሎም
ምናልባት ዝኾነ ኣራዊት እንተመጽይዎም ዝኾነ ተመን እንተመጽይዎም ብቲ በትሪ ገይሮም እንተቀቲሎሞ ሳላ በትሪ ዝሓዝቁ ኢሎም ብቲ ዝሓዝዎ ነገር ብቲ ዝገበርዎ ነገር ከይምክሑ ምእንቲ እዩ ምንም ነገር ከይትሕዙ ሕዚ እውን ቴክኖሎጂ ዓብዩ ሳላ ቴክኖሎጂ ተጠቂመ ከም ዝበልኩ ንኽንብል ዝገበረና ዘሎ ጸላሰናይ እምበር ኩሉ ድሕነቱ ዝፍጽም ዘሎ እግዚአብሔር ዘይፈቀደሉ ዝድሕን ሰብ የለን ማለት እዩ ኣይኮነ ምድሓን ብህይወት ዝነብር ሰብ እውን የለን ማለት እዩ ካብቲ ንዓይ ምስክርነት ካብ ዝተገበረለይ ውሽጢ ኣነ ክርኢ ከለኹ በመጀመርያ እግዚአብሔር ክብር ምስጋና ይብጽሕዮ ኩሉ ዘድሕን እግዚአብሔር ማለት እዩ ድሕነት ዝፍጽም እግዚአብሔር ግን ብቅዱሳኑ ሓዲሩ እግዚአብሔር እውን ድሕነት ይፍጽም ይክባል ከሎ ትድሕነት ዘከናወኖ ንቅዱሳን ሂቦምስ ንእግዚአብሔር ገዲፎም ዓይነት ዝብሉ ሰባቱን ከይህሉ ምእንቲ እግዚአብሔር ብዝፈቀዶ ምክንያት ኣሎ ማለት እዩ ብሓደም ብኻሊእ መንገዲ እናገበረ ብዙሕ መንገዲ ከድሕነካ ዝኽእል ማለት እዩ ናይ ድሕነት ምስክርነት እውን ስለ ዝኾነ ማለት እዩ ስለዚ እግዚአብሔር ብዝተፈላለየ ኣይኮነን ብቅዱሳን بعرك خامت يكون يدحنك إجابير مالتي خدحنك خلو الذي كل نجار جن زدحنك كماني وقادونا إجابير سلسلة خنا إمه أنا كم هسأنا النتيجة جميلة هسأنا نكلله بعبي حمام نيرن مالتي عبي حميم خمس نور كي بولا ديجن جرنا مالتي عبي حميم نيرة بعبي حمام يساق نيرة خاو ولادي تي حدا نجرت لمن نيرة نخيدان مرت مالتي أنت خيدان مرت كالات بالنيرة يمحسنا كله أبكر ميس ناتك تقبل لني تقبل نير وأنا كده نمرت تقبل لني أبكر مي سلزي تقبل كي يتعقوا قولن من هالبات تقبل كي يتعقوا قولني دحرس قبل كتزموت قبر لي تبني أنا مالتي نموتي توهي بني أنا مالتي نموت مغنياتو أي دحنن زبل بكا تولادي تيون تسفى غريت أنا مالتي أي دحنن زبل دمدامي سل دمدمت خمزي لا تمحسينا مالتي نجرجن نجابير شرنت وزحيو أنا تحكيمة حاوي مالتي تقبلهم بسلام حلف الله مالتي كافت جزي سوي جميرو ناي كده نمرت ناي دحنت نجر أنا زرقني مالتي ولديهم بستزارون مسارات مالتي كوا حلفنا عن ملكت كلنا حدا جزي أنا من الوقت نشتي مزمور بيت اللتني بيترو نايس لا دنو بيترو كانت ناب مقلة توعيز نيرة مالتي أما مقلة توعيز كله كمقلة خنملس بهيرو تسعينا مالتي وتناي بيترو سلا دنو بالعلي نير مالتي بالعلي تسعينه بجمد بدم بيتأثير مالتي أما جت أمنا خدم كله أقاريتو سينو أتيوا مالتي سينو قاريتو مساعته كت تاخد توريرو شاف ناي سينو جيتيو ناتشكركرت كيدا أبنا إلكتريك بالو كي تجاجوت أبتقى دويلا مالتي زي ترايك يكونه مستياتا بسوقم حشوة مالتي كم حشوة رجفي مالتي كله مالتي كابسات تسافرت جن حدا خلت تزبون تراي صحيحك تصحيح جومبر كلنا دحن كنا وطينا مالتي إذا قبل كله هوتنا ينفلتون مالتي هوتنا دارجا خمس مويت كاستملس كعينات نجر لك هم يتخسيتو مالتي نا زي ناي كده نمرت ناي مسكرناتي مالتي ما بيتاجل أبناي كده نمرت معلتي زتجبر لي حبيبي وعلتها أي مالتي ስለዚህ ቅዱሳን ሁሉም የሙዕለታ ዝገብሩ ግን ብዝበለጸ አማዓልቶም ዝገብሩ ልካ ነገር ኣሎ ማለት እዩ ብዝተረፈ ኣነ ምናልባት ናይ ስጋዊ ስርሒ ኣብ ፋብሪካ ይሰርሕ በልመዳ ይሰርሕ አልመዳ እንዳፈትሊ ይሰርሕ ማለት እዩ አው ክንሰርሕ ከለና ዩኒሚክስ ዝበሃል ማሽን ኣሎ ማለት እዩ እሱ እንታይ ዝኾነ ጡጥ እቲኻ እቲ ትእትወሉ ቦታ ትረግጾ ቦታ ከያዲ ይባዕሉ እቲ ዝቅበለካ ነትጥጥ ዝቅበሉ ካኒ ልክ ዓሸኹ ነገሪ ማለት እዩ እሱን ይቅበለካ ይወስዶ ማለት እዩ ካኡ ንዑ ዝቅበሉ ካኒ ክልተ ዓሸኹ ነገር ኣሎ ከምዚ ኢሉ ዘ ኦፖዚት ይዘውር ማለት እዩ ተጻራሪ ይዘውር ንዑ ነት ጡጥ ዝፋርቆ ማለት እዩ ኣነ እና ሰራሕና ነርና ከመጋጣሚ ናውኣቴ ማለት እዩ ግሬስ ኣፍተ ተሽከርካሪ ዝኸይዲ ደው ኢለኒ ይኹ ማለት እዩ ዶም ስልኩ ለመጋጣሚ ሓደ ኸባና ሓደ ሃው كيفلته مالتي كيدو تطوي خايخا اوبريت تغورن تماشين تطوي خيدو اوبريت يرو مالتي اوبريت مسغبرو وديو يزلعل مالتي شابا معلتا ناي قدوس جورجس يانيرا مالتي قدوس جورجس ينيرو
ንዓሰርተ ሓሙሽተ ደቂቃ ደው ኢላቅ ከይተንቀሳቀሰት ማሽን ማለት እዩ እስካዕ እሱ ወሊዑ ዜሮ ወሊዑ እስካዕ ዝምለስ ማለት እዩ ኩላዕ ከሎ ግን ወዲያው ይወቅ ጡጥ እንድሕር ዘይብሉ ወዲያው ይዛኣቱ ማለት እዩ ትእግረኻ ረጊፅካዮ ዘለኻ እውን ከያዲ እዩ ትዝቕበለካ እውን ኣሻኺ ትዝሕብሮውን እሱን ኣሻኺ ማለት እዩ ብላዕሊ ይዝቕበለካ እሱ ስለዚ ኣብዚ ግዜ እዚ ደው ኢሉ ንርብዕ ሰዓት ደቂቃ ደው ኢሉ ካብኡ መፂሱ ንባዕሉ ደንጊፁ ማለት እዩ ኣረ ወሊዑ እየ ዘለኹ ውፃእ ኢሉ በቃ ስለዚ ድሓር ምስ ወፃኹ ደቂቃ ይፀንሕን ሻው ጀሚሩ እቲ ናይ እግረይ ባዕሉ ትዝኸይድስ ከይዱ ማለት እዩ ስለዚ ትወፀሉ መንገድስ የብልካን ኣበይ ኢኻ ክትጉዝጎዝ መጎዝጎዝ የብሉን ማለት እዩ ስለዚ እዚ ዓብይ ውዕለታ ማለት እዩ እግዚአብሔር ዘይገበረልና ነገር የለን ካብ ዝተገበረለይ ካብ ባሕሪ ብጨልፋ እዚ መስል ምስክርነቴ ማለት እዩ መምህር ብጣዕሚ ዝደንቕ ምስክርነት እዩ ብሓቂ እግዚአብሔር ኣምላኽ ካብቲ ዘይገበረልና ንላዕሊ ዝገበረልና እዩ ዝበዝሕ ኩሉ ግዜ ኣቦታት እንታይ ዝብሉ እቲ ዝፀለኹ ካሲ ዘይገበርካለይ ተመስገን ኢልና ይንፈልጥን ንምንታይ ዘይገበርካለይ ኢና ኢና ንካትዖ ይብሉ እሞ ንሕና ከዓ እግዚአብሔር ኣምላኽ ካብቲ ዘይገበረልና ንላዕሊ ዝገበረልና ብዙሕ ከም ዝኾነ ዘምህር እዩ ናይና ናይ ቅድስቲ ድንግል ማርያም ካብ ናይ ሓደጋ መኪና ካብ ቁልዕነትካ ዝነበረ ሕማም ከምኡ እውን ከዓ ትዘደንቕ ከዓኒ ናይ ኣቦና ናይ ሰማይቱ ቅዱስ ጊዮርጊስ ንባዕሎም ኣብ መጥሓን እትዮም እዮም ጥሒኖሞም ሞት ገሎ ከም ዝነገረና ንዓኻ እውን ካብዚ ዓብዪ ማሽን እዚ ቅዱስ እግዚአብሔር ኣብቲ ቅዱስ ሰማይቱ ዝኾነ ቅዱስ ጊዮርጊስ መዓልቱ ሓዲሩ ዘድዓድሒኑ ሕዚ እውን ብዙሕ ሰባት ብኣስተምህሮ ብቃል እግዚአብሔር ንኽትምህር ናብ ንስሓ ሂወት ንኽትገብር ዝገበረ እግዚአብሔር ኣምላኽ ዝኸበረን ዝተመስገነን ይኹን ኩሉ ግዜ እግዚአብሔር ኣምላኽ ነመስግኖ ኢና ቅዱስ ጊዮርጊስ እውን ተራዲኡካ እሞ ዝኸበረን ዝተመስገነን ይኹን ከምኡ እውን መላእክቲ ሽማ ክፅውዑ ከለው ጥዕምቲ ሽም ዝኾነት እህቶም ለመላእክቲ ኢሎም ኣቦታታ ዝፅውዑና እኖና ቅድስቲ ድንግል ማርያም ናይ ኩሉ ወዶ ዝኾነት ንሳ እውን ብዝተፈላለየ ነገር ተራዲኣ ብልመና ናብቲ ካብ ሞት ሓዲጋ ትካ ስለ ዝኾነት ዝኸበረትን ዝተመስገነትን ትኹን ቅድሚ ዝመደብና ንዕፀቑና ትብሎ ተመሓላለፎ መልእኽቲ ተሃሊካ ናባኻ ሓልፍ ያው ኣብ መጨረሻ ዘሕልፎ መልእኽቲ ኣንሕና ኣብ ኣፀደ ቤተ ክርስቲያን ክንነብር ከለና ያው ብፍቕርን ብትሕትናን ክንነብር ከም ዘለና የዛምር ማለት እዩ ትሕትናን ፍቕርን ኣብ ቤተ ክርስቲያን ኣገዳሲ ማለት እዩ ምክንያቱ ቤተ ክርስቲያን ኣቦታትና ሊቃውንተ ቤተ ክርስቲያን ከም ዘምህሩና ናይ ነፍሲ ዕዳጋ እዩ ናይ ነፍስና ዕዳጋ ነከናውነላ ቤትና ስለ ዝኾነት ኣብዛ ቤት እዚኣ ከዓኒ ብፀጋ ኩሉ ነገር ሒዞም ክመላለሱ ዝኽእሉ ኣብ ልዕሊ ፀጋ ኣብ ልዕሊ ቅድስና ኣብ ልዕሊ ፅድቅና ተጎናፀፉ ክኸዱ ዝኽእሉ ትሕትና ዘለዎም ሰባት እዮም ማለት እዩ እንተዘየለ تعبت حسكا ختملا لسلاي تخلين كفقر وجه يكون كون كتملا لسلاي تخليننا فقرن تحتنان جنزبنا هنجبر لنا زبل عبي ملأخت لني كوا حلفو زحلفو ملأخت طيب أنا حنا من الوقت بيت كريستيان كلمة لا لسكلنا بزحت إياك يخلونا يخلي معلتي زي تملسلنا بزحت إياك يخلونا يخليو أنا جرجل زيت رايك يكونه ب ناي منافقان حواتناون بدقة زحتو وطياقيتات كل يخلي معلتي بزحت إياك يحطو يخليهم كافت زحتو وطياقيون من الوقت بعقمنا نحنا زي نملسو نجار كنركب نخلينا معلتي زي نملسو نجار رخيبنا مالت جن بيت كريستيان ملسي بالله مالت جن يكونه بيت كريستيان كله ملس اللواي مالتي نقول ملس خمس اللواء فليتنا إن بوتاتنا أجري لي كاونت خفيلنا تياكنا تياكنا زي تملسنا نجارون نحتتنا أنت عايزين نبلنا ملسنا كنركب نخلينا مالتي كابز حليفو جن ملسي رخبكون ملسي تملس الليل كم زيلهم زحتوا وزلوا تخكلنا خوني يخليو نبلنا ببعلنا بس حسبنا ينجر كافتا ناي كردوسان رتت زخونت ناي كردوسان هايمانوت كنوصي بلنا بنفسنا موت كيرخبنا من أنتم مالتي سلازي زي زحلف أملاقنا እግዚአብሔር በእውነቱ ፈቂዱ ንሕና ትሕትና ፍቅርን ሒዝና እስካዕ መጨረሻ ጸኒዕና ናይ መንግስተ ሰማያት በዓል ቤት ንክንከውን በቸርነቱ አምላክና እግዚአብሔር ይሐግዘና ናይ እመቤታችን አማላጅነት ናይ ቅዱሳን ረድኤት አይፈለየና ዝብል መልእክት ይዘልን
እሺ መምህርና መደብና ኣብዚ ድንቅ ዝኾነ ምስክርነት መደብ ተረኺቦም ዝሃብካና ቃል እግዚአብሔር አምላክ ይኽበረና ሰናይ ኩሉ ድሕነትና በጋጣሚ ይኮነ ብኻሊ ግዜ ብኻሊ ጋሻስካ እንራኸብ ሰሰናይ ናኹም ሰናይ